ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። الحمد لله رب العالمين، والصلاة والسلام على إمام المتقين، نبينا محمد وعلى آله وصحبه وسلم تسليما كثيرا. أما بعد، رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ነቢይ ሰለላሁ ዐለይሂ ወሰለም ዱዓ ይገብሩ ነይሮም፣ ዱዓ የብዝሑ ነይሮም። ካብቲ ዱዓታት ዝገብርዎ ዝነበሩ እንታይ ይብሉ ነይሮም? ረቢ ዚድኒ ዒልማ። ኣላህ ስብሓነሁ ወተዓላ እውን ከምኡ በል ኢሉ ኣዚዝዎም ነቢይ ሰለላሁ ዐለይሂ ወሰለም። ወንሕና እውን ንረቢ ስብሓነሁ ወተዓላ ዱዓ ንገብር። يا معلم إبراهيم علمنا، ويا مفهم سليمان فهمنا። ንምንታይ እዚ ዲን እዚ ፋህሚ የድልዮ፣ ዕልሚ የድልዮ? ምንታይ ያኒ ጥር ኢልካ ፈላጥ ኣይኮንካን ትኸውን። እንታይ ደኣ ብፍላይ እዚ ዲን ናትና እዚ ዲን ተለቂ እዩ። ተለቂ እንታይ ማለት እዩ? ሓደ ካብ ሓደ ይወስድ፣ እቲ ካብቲ ይወስድ። ከምዚ እንዳበለ እቲ ትምህርቲ እንታይ ይገብር ማለት እዩ? ናብ ኩሉ ይመሓላለፍ ማለት እዩ። ወሊዛሊከ ንሕና እዚ ተቐቢልናዮ ዘለና እዚ ዲን እዚ ረሱል ሰለላሁ ዐለይሂ ወሰለም ካብ ጅብሪል ወሲዶም እዚ ዕልሚ እዚ ነቶም ሰሓባ ሂቦሞም፣ ሰሓባ ድማ ነቶም ታቢዒን ሂቦሞም፣ እቶም ታቢዒን ከምኡ እንዳበሉ፣ ከምኡ እንዳበሉ ክሳብ እዚ ዘለናዮ እዋን እዚ ዲን እዚ ከምዚ ኢሉ በጺሑና ማለት እዩ። ሊዛሊክ ሓደ ሰብ ባዕለይ ክመሃር እየ እንድሕር ደኣ ኢሉ፣ ኪታብ ገንጺሉ እንድሕር ደኣ ኣንቢቡ፣ ብዙሕ ነገር ክጋገ ይኽእል እዩ እንድሕር ደኣ እቲ መሰረታዊ ነገራት እንድሕር ደኣ ደይፈለጦ። ከመይ ጌርካ ቁርኣን ከም ዝቕራእ እንድሕር ደኣ ደይፈልጥ ኮይኑ፣ ከመይ ጌርካ ኣሓዲት ናይ ነቢ ዓለይሂ ሰላቱ ወሰላም እቲ ተፋሲል ናቱ እንድሕር ደኣ ደይፈልጥ ኮይኑ፣ እዚ ሰብ እዚ ኣብ ጌጋ ክወድቕ ይኽእል እዩ ማለት እዩ። ጠይብ፣ ኣሕዋተይ፣ እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ናይ ምንታይ እዩ? ብዛዕባ ኣሕካም ናይ ፍቅሂ ሒዝና ኣለና። እዚ ፍቅሂ ድማ ተግባራዊ ነገራት፣ ዒባዳ ትገብረሉ ነገር ስለ ዝኾነ ኣገዳሲ እዩ ኩላትና ክንፈልጦ እዚ ጉዳይ እዚ። ክሳብ ዝሓለፈ ደርሲ ናትና ብዛዕባ ኣሕካም ናይ ሐይድ ወኒፋስ ወሲድና። ሎማዓንቲ እንታይ ክንወስድ ኢና? እዚ ዲን ናትና ከምቲ ዝበልናዮ ዲን ኣጠሃራ እዩ። ወሊዛሊከ ዑለማእ ክጅምሩ እንከለዉ፣ ኩሎም ፉቀሃእ ክጅምሩ እንከለዉ፣ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፍቅሂ እንታይ ኢኻ ትረክብ? ኪታብ ኣጠሃራ ኢኻ ትረክብ። ብዛዕባ ጠሃራ እዮም ኣቐዲሞም ድዛረቡ። ዳሕራይ ናብ ሰላት ኣትዉ፣ ዳሕራይ ናብ ዘካት ይኣትዉ፣ ናብ ስያም፣ ከምዚ እንዳበሉ ናብቲ ዝተረፈ ይቕጽሉ ማለት እዮም። ወሊዛሊከ ኣገዳስነት ናይ ሰላት ወይ ድማ ኣገዳስነት ናይ ጠሃራ ኣብ እስልምና ዓቢ እዩ ማለት እዩ። ጠይብ፣ ክሳብ ሕጂ ብዛዕባ ናይ ጠሃራ ክንወስድ ቀኒና። ሎማዓንቲ እንታይ ክንወስድ ኢና? ሙምኪን እዛ ሓለቃ ናትና እዚኣ መደምደምታ ናይቲ ኪታብ ጠሃራ ክትከውን ትኽእል እያ። ድሕር ደኣ ገለገለ መሳእል ደይረኸብና ማለት እዩ፣ ንምለሰሉ። ጠይብ፣ ብምንታይ ክንውድእ ኢና ማለት እዩ? ንሳ ድማኒ፣ ፊማ የሕረሙ ዓለ ልሙሕድስ ሙዛወለቱሁ ሚን ኣልኣዕማል። ሓደ ሰብ እንድሕር ደኣ ሙሕድስ ኮይኑ፣ ሓደስ እንታይ ማለት እዩ? ከምቲ ዝጠቐስናዮ ኣሕዋተይ፣ ክልተ ዓይነት ሓደስ ኣለና ኢልና። ሓደስ ኣክበር ወሓደስ ኣስገር። ያዕኒ እቲ ኣስገር ኢልናዮ እንድሕር ደኣ፣ ያዕኒ ውዱእ ደፍርስ ነገር እንድሕር ደኣ ኮይኑ፣ እቲ ኣክበር ድማኒ እንድሕር ደኣ ማ ዩጂቡ ልጉስል እንድሕር ደኣ ኮይኑ፣ እንድሕር ደኣ ንኽትሕጸብ ዘገድደካ ነገር ኮይኑ ኢልና ማለት እዩ። ኢዘን ድሕር ደኣ ሓደስ ኣለዎ ኮይኑ፣ እዚ ሰብ እዚ ካብ ክልቲኤን ሓዲኤን ገለ ገለ ነገራት ኣለዋ፣ እዚ ሰብ እዚ ንኸይትግብረን ሓራም ድኾንኦ። እዚ ሰብ እዚ ክትግብረን ሓራም ድኾንኦ ማለት እየን። ካብኡ ያዕኒ ክኽልከል ዘለዎ ነገር ኣለዋ ማለት እየን። ንሳተን ከኣ እንታይ እየን ኣሕዋተይ? ሓንቲ ካብኣተን እንታይ ኣላትና? መስል መስሐፍ። ሓደ ሰብ እንድሕር ደኣ ሓደስ ኣለዎ ኮይኑ፣ ያዕኒ ውድእ እንድሕር ኣፍሪሱ ኮይኑ፣ ወይ ጀናባ እንድሕር ኣለዎ ኮይኑ፣ ወይ ጓል ኣንስተይቲ ጀናባ ወይ ሐይድ እንድሕር ኣለዋ ኮይኑ፣ ወይ ድማኒ ሓራስ እንድሕር ደኣ ኮይና፣ እንታይ ክትገብር ኣይትኽእልን? ሙስሓፍ ብኢድካ ክትሕዞ ክልኩል እዩ። ሙስሓፍ ኣየናዩ? እዚ ቁርኣን ማለት እዩ። ቁርኣን ብኢድካ ሒዝካ ክትቀርኣሉ እንታይ ማለት እዩ? ክልኩል እዩ። ጠብዓን ዑለማ እንታይ ኢሎሙና? ናይዚ ደሊል እንታይ ኣሎ ኢሎሙና? ኣላህ ጀለ ወዓላ ኣብ ቁርኣን እንታይ ኢሉ? ላ የመስሁ ኢላ ልሙጠሀሩን ኢሉ። ረቡና ስብሓንሁ ወተዓላ ነዚ ቁርኣን እዚ ሲ ብጀካ እቶም ጽሩያት፣ እቶም ሙጠሀሩን፣ ተጠሁር ዝገበሩ ፍጥረት ንሶም እንተዘይኮይኖም ካልኦት ኣይሕዝዎን እዮም ኢሉ ረቡና ስብሓንሁ ወተዓላ። ሊዛሊክ ኢሎም ካብዛ ኣያ እዚኣ እንታይ ወሲድና ኢሎም? ሓደ ሰብ እንተ ደኣ ቁርኣን ክሕዝ ደልዩ ብኢዱ፣ ማለት ሙስሓፍ እንድሕር ደኣ ብኢዱ ክሕዞ ደልዩ፣ እዚ ሰብ እዚ ካብ ጀናባ ነጻ ክኸውን ኣለዎ፣ ከምኡ እውን ውድእ ዝገበረ ክኸውን ኣለዎ ኢሎምና ዑለማ ማለት እዮም። ጠይብ፣ ገለ ገለ ዑለማ እንታይ ኢሎም? እዚ ላ የመስሁ ኢላ ልሙጠሀሩን ድብል ደሎ፣ እዚ እኮኒ ብምንታይ ፈሲሮማ ዑለማ ገሊኦም ኢሎም? መላኢካ ማለት እዮም። እቶም ኪራመን በረራ ዝበሎም ረቡና ስብሓንሁ ወተዓላ፣ ቁርኣን ሒዞም ድወርዱ ካብ ረቡና ስብሓንሁ ወተዓላ፣ ንሳቶም እኮ እዞም ሰባት እዚኣቶም ሲ፣ ወይ ድማ እዞም ፍጡራት እዚኣቶም ሲ መላኢካ እዮም ኢሎም ዑለማ ፈሲሮማ ነዛ ኣያ እዚኣ ኢሎም ገለ ዑለማ ተዛሪቦም። ላኪን ዑለማ እንታይ ኢሎም? ወላ እውን ንመላኢካ እንተኾነ ላ የመስሁ ኢላ ልሙጠሀሩን ዝበለ ረቡና ስብሓንሁ ወተዓላ፣ ምስኡ ሓቢሩ ድኣቱ እዚ ቁርኣን እዚ ቦታ ናቱ ዓቢ ስለ ዝኾነ፣ ክብረት ናቱ ክብ ዝበለ ስለ ዝኾነ፣ ክትሕዞ እንድሕር ደኣ ኾንካ፣ ክትሕዞ እንከለኻ ብምንታይ ክትሕዞ ኣለካ? ተጣሂርካ ክትሕዞ ኣለካ ኢሎምና ዑለማ ማለት እዮም። ጠይብ፣ ኢዘን እታ ቀዳመይቲ ነገር ደላትና ንሳ እንታይ እያ ማለት እዩ? ቁርኣን ክትሕዝ እንድሕር ደኣ ደሊኻ፣ ሙስሓፍ እንድሕር ደኣ ክትሕዝ ደሊኻ፣ ብምንታይ ክትሕዞ ኣለካ? ድሕሪ ውዱእ ወይ ድማ ንጀናባ እንድሕር ኣለካ፣ ነብስኻ ተሓጺብካ ኢኻ ክትሕዞ ዘለካ ማለት እዩ ነዚ ቁርኣን እዚ። ወሊዛሊከ ኣልኢማም እብን ዓብደልበር እንታይ ይብል ኢሉ? ኢነሁ ኣሽባህ ብተዋቱር ሊተለቂ ናስ ለሁ ብልቀቡል ኢሉ። ያኒ የናይ እቲ ቁርኣን ሲ ውድእ ከይገበርካ ምትሓዝ ዝብል ዘረባ ሲ ኣሽባህ ብልሙተዋትር፣ ያኒ እንታይ ማለት እዩ? ኩሎም ኡማ ዘተፈቁሉ ይመስል ዝዘራርባ እዚ። ንምንታይ? ኩሉ ሰብ እንድሕር ደኣ ኣልካዮ፣ ኣነ መስሓፍ ክሕዝ ደልየ፣ ቁርኣን ክሕዝ ደልየ፣ ውድእ ኣለካ ድዩ ድብለካ? ወይ ውድእ ደይብለይ ክሕዝ ኣይክእልን እየ፣ እዛ መስሓፍ እንዶ ግዳ ሃበኒ፣ ወይ ውድእ የብለይን። እዚ እንታይ ማለት እዩ? ኩሉ ሰብ እትፋቅ ገይሩ ኣብ ነብሱ ኣትዩ ትኽክል ነገር እንታይ ኢሉ? ትኽክል ነገር ውድእ ሲ፣ ቁርኣን ሲ ውድእ ከይገበርካ ክትሕዞ ከም ዘይብልካ ድብል ማለት እዩ ኢሉ። ወከዛሊከ ሸይኽ ልእስላም ረሒመሁላህ እንታይ ይብል ኢሉ? ሸይኽ ልእስላም ድማኒ መዛህብ ኣልኣኢመ ኣልኣርበዓ፣ እዞም ኣርባዕተ መዛህብ እኮን እንታይ እዮም ድብሉ ኢሉ? ኩሎም ኢሎም ሲ ቁርኣን እንድሕር ደኣ ሓደስ ኣለካ ኮይኑ ክትሕዝ የብልካን እዮም ድብሉ ይብል ማለት እዩ። ዘይተጠሃረ ሰብ ሙስሓፍ ክሕዝ የብሉን እዮም ድብሉ እዞም ኣኢመት ኣልኣርበዓ ይብል ማለት እዩ። ከዛሊክ ካልኦት ካብቶም ዑለማ እውን እብኒ ሁበይራ ዝበሃል እንታይ ይብል ማለት እዩ? እዚ እውን ይብል እቶም ኣኢመት ኣልኣርበዓ ንሶም እኮኒ ሓደስ ዘለዎ ሰብ ቁርኣን ክሕዝ የብሉን እዮም ድብሉ ኢሉ ድማኒ ይዛረበና። ስለዚ ቁርኣን ምሓዝ ውድእ ከይገበርካ ኣይግባእን እዩ ማለት እዩ። ውድእ ጌርካ ብፍላይ እቲ እንታይ ዘለዎ ማለት እዩ? ጀናባ ዘለዎ ሰብ ወይ ጓል ኣንስተይቲ እንታይ ዘለዋ? ሐይድ ዘለዋ ጓል ኣንስተይቲ ቁርኣን ክትሕዝ ብኢዳ የብላን ይብሉ ማለት እዮም። ጠይብ፣ ሕጂ ኣለና ደቂ ኣንስትዮ ገሊአን ወይ ሓራስ ወይ ድማኒ ሐይድ ዘለዋ፣ ሐይድ ዘለዋ ክሳብ 7 መዓልቲ፣ እቲ ሓራስ ወርሒ ሙሉእ። እዛ ሰብ እዚኣ እንድሕር ደኣ ሓፍዛ ኮይና ንቁርኣን፣ እሞ ኸኣ እንድሕር ደኣ ሙስሓፍ ደይትሕዝ ኮይና፣ እቲ ቁርኣን ከይትርስዖ ትፈርሕ። ኣብዚ እዋን እዚ ሲ እንታይ ክትገብር ኣለዋ ኢሎም ዑለማ? ገለ ዑለማእ እንታይ ኢሎም? ነቲ ሙስሓፍ ሙባሸረተን ብኢዳ ክትሕዞ የብላን። እንታይ ደኣ ክትገብር ኣለዋ? ብሓኢል ጌራ ትሕዞ። ሓኢል እንታይ ማለት እዩ? መከላኸሊ ጌራ ትሕዞ ኢሎም። ያዕኒ መሰለን ከምዚ ጓንቲ ዝገብራ ደቂ ኣንስትዮ፣ ወይ እውን ድኾነ ዓይነት ጨርቂ ጌራ፣ ወይ እውን ኣብዚ እዋንና እዚ እንታይ መፂኡ ኣሎ? ቢሓምድላሂ ዓዘ ወጀል፣ እዚ ከምዚ ኣጅሂዛ እዚ፣ እዚ ሞባይል ይኹን ወይ እዚ ኣይፓድ ይኹን ገለ ይኹን፣ ኣብኡ እንድሕር ደኣ ኮይኑ እቲ ሙስሓፍ ኣብኡ ተሓመለ እንድሕር ደኣ ኮይኑ፣ ሊኣኑ እዚ በዓል ሞባይል እዚ ዝበሃል ወይ ኣይፓድ ይኹን ወይ ኮምፒውተር ይኹን፣ እዚታት እንታይ ኣይበሃልን እዩ? ሙስሓፍ ተባሂሉ ኣይጽዋዕን እዩ። እቲ ሙስሓፍ ዝበሃል ኣየናይ እዩ? እቲ ኪታብ ካምል ብምልእታ ንሳ እያ እንታይ ትበሃል? ሙስሓፍ ተባሂላ ትጽዋዕ። ሊዛሊክ ከምኡ እንድሕር ደኣ ኮይኑ ንክትሕዞ ክልኩል እዩ። እንተ ኤሌክትሮኒ እንድሕር ደኣ ኮይኑ ላኪን ክትሕዞ ሽግር የብሉን። ከዛሊክ ወዲ ተባዕታይ እንድሕር ደኣ ክሕዝ ደልዩ እቲ ኤሌክትሮኒ ብኡ ገይሩ ክቐርእ እንድሕር ደኣ ደልዩ ኣይግደድን። እዚ ሰብ እዚ ውድእ ደይገበርካ ግድን ኣይበሃልን እዩ ማለት እዩ። እንተ ነቲ ሙስሓፍ ግን፣ ሙስሓፍ እንድሕር ደኣ ኮይኑ ብኢድካ ክትሕዞ ውድእ ከይገበርካ ኣይግባእን እዩ ማለት እዩ። ጠይብ፣ ካልኣይ እንታይ ኣለና? እንድሕር ደኣ ሓደ ሰብ ሓደስ እንድሕር ኣለዎ ኮይኑ ክትግብሮ ዝኽልከል ነገር እንታይ ኣሎ? ኣሰላት። ሰላት ፈርዲ ይኹን ወላ እውን ነፍሊ ይኹን፣ ኩሉ እዚ እንተ ደኣ ሓደስ ኣለዎ ኮይኑ ሓደ ሰብ ሰላት ክሰግድ ሓራም ዓለይሂ፣ ሓራም እዩ ንዕኡ ማለት እዩ። እንዳፈለጠ እዚ ሰብ እዚ ብዘይ ውዱእ ከም ደይስገድ እንዳተፈለጠ፣ ወይ ጀናባ እንኮለኻ ክትሰግድ ክልኩል ምዃኑ እንዳፈለጠ እንድሕር ደኣ ድሰግድ ኮይኑ እዚ ሰብ እዚ፣ እዚ ኣብ ምንታይ ይኣቱ? ኣብ ባብ ኣልእስትህዛእ ይኣቱ ማለት እዩ። ባብ ኣልእስትህዛእ እንታይ ማለት እዩ? እዚ ሰብ እዚ ካብቶም ዘናሽዉ፣ ካብቶም እንዳፈለጡ ደቕልዱ ኣብቲ ዲን ከምኡ ይቑጸሩ እዞም ሰባት እዚኣቶም። እዚ ድማ ዓቢ ጠንቂ ከምጽኣሉ ይኽእል እዩ። ደፍርሕ ጉዳይ እዩ። ሙምኪን ካብቲ ዲን እውን መንዚዑ ከየውጽኦ የፍርሕ እዩ እዚ ጉዳይ እዚ ማለት እዩ። ስለዚ እንዳፈለጥካ ከምዚ ዝኾነ ማለት እዩ። ከይፈለጥካ እውን ክትፈልጥ ኣለካ። ሓደ ሰብ እንድሕር ደኣ ጀናባ ኮይኑ ወይ ውድእ እንድሕር ደኣ ደይብሉ ኮይኑ ክሰግድ እንታይ እዩ ማለት እዩ? ክሰግድ ክልኩል እዩ። ወሊዛሊካ ረቡና ስብሓነሁ ወተዓላ ኣብ ቁርኣን እንታይ ኢሉና? ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላቲ ፈግሲሉ ውጁሀኩም ወኣይድየኩም ኢላ ልመራፍቅ ወምሰሑ ቢሩኡሲኩም ወኣርጁለኩም ኢላ ልካዕበይን፣ ዳሕራይ ወኢን ኩንቱም ጁኑበን ኢሉ ረቡና ስብሓነሁ ወተዓላ ተዛሪቡና ማለት እዩ። ወኢን ኩንቱም ጁኑበን ፈጠሀሩ ኢሉ እቲ ኣሕካም ሽዑ ናይ ተየሙም ድዩ ናይ ገለ ድዩ ኩሉ ኣምጺኡልና ማለት እዩ። ሊዛሊክ እንድሕር ደኣ ሓደ ሰብ ውድእ ደይብሉ ኮይኑ፣ እዚ ብቁርኣን ከምኡ እውን ብሱና ናይ ነቢ ሰለላሁ ዐለይሂ ወሰለም፣ ከዛሊካ እቲ ኢጅማዕ ኣልኡማ ድማኒ፣ ኡማ ብምልኦም ኢጅማዕ ገይሮም፣ ሓደ ሰብ ውድእ እንድሕር ደኣ ደይብሉ ኮይኑ ወይ ኣብ ጀናባ እንድሕር ኣሎ ኮይኑ ክሰግድ ክልኩል ምዃኑ። ወሊዛሊከ ነቢ ዐለይሂ ሰላቱ ወሰላም እንታይ ኢሎም? ላ የቅበሉ ላሁ ሰላት ብገይሪ ጠሁር ኢሎም። ሰላት እኮኒ ብዘይ ውዱእ ብዘይ ጠሃራ ረቢ ስብሓነሁ ወተዓላ ኣይቅበላን ኢሎም ኣነቢዩ ሰለላሁ ዐለይሂ ወሰለም። ከምኡ እውን ካልእ ካልእ ሓዲስ እውን ኣለና ምእንቲ ከይነውሓና እዚ ኣዲላ ማለት እዩ። ጠይብ፣ ከዛሊከ እንታይ ኣለና ማለት እዩ? ካብቲ ሓራም ድኸውን እንድሕር ደኣ ሓደ ሰብ ውድእ ደይብሉ ኣጠዋፍ። ጠዋፍ ክገብር ሓደ ሰብ እንድሕር ደኣ ውድእ ደይብሉ ኮይኑ ጠዋፍ ክገብር ክልኩል እዩ ማለት እዩ። ወይ እውን ጀናባ እንድሕር ደኣ ኮይኑ ማለት እዩ። ጠብዓን ኣህል ልዕልም ኣብዚ እኽትላፍ ገይሮም፣ ገለ ዑለማ ኢሎም እንተ ደኣ ያዕኒ ጀናባ ደይኮነ ኮይኑ ጠዋፍ ክገብር ይኽእል ኢሎም። እዚ ከሸይኽ ልእስላም እብን ተይሚያ ረሕመቱላሂ ዐለይህ። እቶም ካልኦት ዑለማ ኢሎም ላ፣ ወላ ጀናባ ይኹን ወላ እውን ውድእ ምፍራስ ይኹን ኩሉ እዚ እንድሕር ደኣ ጠሃራ ደይብሉ ኮይኑ ሓደ ሰብ ጠዋፍ ክገብር ክልኩል እዩ ኢሎም። ንምንታይ ኢሎም? ኣነቢይ ሰለላሁ ዐለይሂ ወሰለም ኣጠዋፍ ብልበይት ኢሎም፣ ኣጠዋፍ ብልበይቲ ሰላት ኢሎም። ኢላ ኣነ ላሃ ኣባሐ ፊሂ ኣልከላም ኢሎም ኣነቢይ ሰለላሁ ዐለይሂ ወሰለም። እንታይ ማለት እዩ እዚ? ጠዋፍ ኣብ ካዕባ ክትገብርሲ ልክዕ ከም ሰላት ኢሎም ኣነቢይ ሰለላሁ ዐለይሂ ወሰለም። ላኪን ካብ ሰላት ፍልይ ደብላ እዛ ጠዋፍ እዚኣ እንታይ እያ ኢሎም ነቢይ ሰለላሁ ዐለይሂ ወሰለም ኢሎም፣ እታ ሰላት ክትዛረብ ኣይትኽእልን ኢኻ። ጠዋፍ ግን ወላ እንዳተዛረብካ ድኾነ ዘረባ፣ ኻርጅ ናይ ሰላት ድኾነ ዘረባ እንዳተዛረብካ ኣብኣ ጠዋፍ ክትገብር ስለ ትኽእል ኢሎም። ስለዚ ኢሎም እንተ ደኣ ከም ሰላት እንድሕር ደኣ ኮይና፣ እታ ሰላት ድማኒ ብዘይ ውዱእ ናብኣ ክትኣቱ ኣይትኽእልን ኢኻ። ከምኡ ካብ ኮነ እንታይ ክትገብር ኣይትኽእልን ኢኻ፣ ክትሰግድ ኣይትኽእልን ኢኻ፣ ወይ ድማኒ ጠዋፍ ክትገብር ኣይትኽእልን ኢኻ ይብሉና ዑለማእ ማለት እዮም። ሊዛሊክ ሓደ ሰብ ጀናባ እንድሕር ደኣ ኣለዎ ኮይኑ፣ ያዕኒ ወይ ድማኒ ውዱኡ ዘፍረሰ እንድሕር ደኣ ኮይኑ፣ እንታይ ክገብር ኣይክእልን እዩ? ያዕኒ ጠዋፍ ክገብር ኣይክእልን እዩ ማለት እዩ። ጠይብ፣ ከዛሊከ ካብቲ ኣሕካም እንታይ ኣለና ዑለማ እኽትላፍ ድገበሩሉ ማለት እዩ። ንሱ ኸኣ ቅራኣት ልቁርኣን፣ ቁርኣን ክትቀርእ እንተ ደኣ ጀናባ ኾንካ ኢሎምና ዑለማ ማለት እዮም። ኣላሁ ኣክበር። እዚ ጠብዓን ኣህል ልዕልም እንታይ ገይሮምሉ? እኽትላፍ ገይሮምሉ። ገሊኦም ዑለማ ኢሎም ይፍቀድ እዩ ኢሎም። ካብቲ ይፍቀድ እዩ ምኽንያታት ዝበሉ ድማ እንታይ እዩ? ነቢ ሰለላሁ ዐለይሂ ወሰለም ካብቲ ኣዝካር ልእስቲቃዝ ሚነ ነውም፣ ካብ ድቃስካ ክትስእ እንኮለኻ ሽዑኡ ትብሎ ዱዓታት ኢሎም። ካብቲ ዱዓታት እንታይ ኣሎ ኢሎም? ያዕኒ እንታይ ይቐርኡ ነይሮም ኣነቢ ዐለይሂ ሰላቱ ወሰላም? እተን ኣዋኽር ናይ ሱረት ኣሊ ዕምራን ንዐአን ይቐርእወን ነይሮም ኣነቢ ሰለላሁ ዐለይሂ ወሰለም። ከምኡ ካብ ኮነ ኢሎም ነቢ ዐለይሂ ሰላቱ ወሰላም ይቐርእወን ካብ ነበሩ፣ እሞ እዚ ጉዳይ እዚ ነቢ ዐለይሂ ሰላቱ ወሰላም ኩሉ ሻዕ ክትስኡ እንከለዉ ካብ ድቃሶም ድማኒ ሓንሳብ ሓንሳብ ጀናባ ነይሮም ክኾኑ ይኽእሉ እዮም፣ ሓንሳብ ሓንሳብ ደይ ጀናባ ነይሮም ክኾኑ ይኽእሉ እዮም። ከምዚ ካብ ኮነ እቲ ቁርኣን ጥራሕ ንኽትቀርኦ እንድሕር ደኣ ኮይኑ፣ ብኢድካ ምጽሓፍ ከይሓዝካ እንድሕር ደኣ ኮይኑ፣ ወላ እውን ጀናባ እንተኾንካ ይፍቀድ እዩ ይብሉ ገለ ዑለማ። ገለ ዑለማእ ድማኒ እንታይ ኢሎም ማለት እዮም? ካልእ ኣሓዲስ ኣምጺኦም ማለት እዮም ይብሉና። ያዕኒ ቁርኣን እንድሕር ደኣ ጁኑብ ኮንካ ክትቀርእ ኣይፍቀድን እዩ ዝብል እንታይ ኣምጺኦምልና ማለት እዮም? እዚ ዓይነት ኣዲላ ኣምጺኦምልና ገሊኦም ዑለማ ድማኒ ማለት እዩ። ኢላ እቲ ዝጠቐስናዮ መን እዩ? እቲ ዝጠቐስናዮ እቲ እንድሕር ደኣ ጓል ኣንስተይቲ ያዕኒ ሔድ ኣለዋ ኮይኑ፣ ወይ እውን ንፋስ እንድሕር ደኣ ኣለዋ ኮይኑ፣ እዚ ንፋስ ዘለዎ ወይ ሔድ ዘለዋ ጓል ኣንስተይቲ፣ ንፋስ ዘለዋ ወይ ሔድ ዘለዋ ጓል ኣንስተይቲ፣ ከምኡ እውን ሓደ ጀናባ ዘለዎ፣ እዚ ሰብ እዚ ብዝኾነ ኣንሸቒሉ እንድሕር ደኣ ንደገ ወጺኡ፣ እዚ ሰብ እዚ ያዕኒ ከይጠፍኦ ምእንቲ እንታይ ክገብር ይኽእል እዩ? ብሓኢል ገይሩ፣ ያዕኒ መሰለን ሓደ ጀናባ ኣለዎ፣ ቤት ትምህርቲ ከይዱ፣ ኣብቲ ቤት ትምህርቲ እንታይ መጺእዎ? እታ ሳብጀክት ናይ ቁርኣን እንድሕር ደኣ መጺኣ እሞ ኸኣ ክቐርእ ደልዩ፣ እሞ ኸኣ እቲ ሙስሓፍ ናቱ ግድን ክሕዞ ኣለዎ እንድሕር ደኣ ኢሉ ማለት እዩ። እዚ ክቐርኦ እንድሕር ደኣ ኮይኑ እንታይ ክገብር ኣለዎ? ብሓኢል ገይሩ ነቲ ቁርኣን ክሕዞ ይግባእ ማለት እዩ። ጠብዓን የኽዋን፣ እዚ ኩሉ እዚ ንዛረቦ ዘለና እዚ እንታይ እዩ? ሪፍዓት ዘረባ ናይ ረቢ ስብሓንሁ ወተዓላ፣ ናይ ኣላህ ስብሓንሁ ወተዓላ ዘረባ ዓብዪ ምዃኑ እዩ ዘረድኣካ። ዓብዪ ምዃኑ እዩ ዘረድኣካ ማለት እዩ። ሊዛሊክ ያዕኒ ብዘይ ውዱእ ንዕኡ ንኽትሕዞ ከቢድ ነገር ምዃኑ፣ ወላ እውን ኺላፍ እንተሃለዎ፣ ያዕኒ እቲ ዝበለጸ እንታይ ክትገብር ኣለካ? እቲ ዝበለጸ ተጣሁር ንኽትቀርእ ይኹን፣ ወላ እውን እንታይ ክትገብር፣ ወላ እውን ነቲ መስሓፍ ብኢድካ ክትሕዞ ማለት እዩ። ከዛሊክ ካብቲ ድጥቀስ ድማ እንታይ ኣለና? ሓኢድ ወይ ድማ ንፋስ ዘለዋ ወይ ጀናባ ዘለዎም፣ ብፍላይ እዞም ሰባት እዚኣቶም ኣብ መስጊድ ምኩት ክገብሩ ክልኩል እዩ ንዓኣቶም። እንታይ ማለት እዩ ምኩት? ኮፍ ክብሉ መስጊድ። ሓደ ጀናባ ዘለዎ ኣብ መስጊድ ኮፍ ክብል ክልኩል እዩ። ከምኡ እውን ሓንቲ ጓል ኣንስተይቲ ሔድ ዘለዋ መስጊድ ክትኣቱ ክልኩል እዩ። ከዛሊከ ሓንቲ ጓል ኣንስተይቲ ንፋስ ማለት ሕርሲ ዘለዋ፣ እዚኣ እውን እንታይ ክትገብር ኣይፍቀድን እዩ፣ ያዕኒ መስጊድ ክትኣቱ እውን ክልኩል እዩ ንዓኣቶም ማለት እዩ። እዞም ሰባት እዚኣቶም ኩሎም ክሳብ ተጣሁር ዝገብሩ ክኣትዉ ንመስጊድ ክልኩል እዩ ማለት እዩ። ኢላ እዚኣ ሓኢድ እዚኣ ወይ ንፋስ ዝኾነት ሰበይቲ ኣብ ምንታይ ክትኣትው ይፍቀደላ? ኣብ ሰፋ ወልመርዋ፣ ያዕኒ እንድሕር ደኣ ያዕኒ ጠዋፍ ምስ ገበረት ምስ ወደአት፣ ሽዑኡ እንድሕር ደኣ መጺእዋ እቲ ሔድ ናታ ወይ ሕርሲ ናታ፣ ኣብቲ እዋን እቲ፣ እቲ ድተረፋ ነዛ ጓል ኣንስተይቲ እዚኣ እንታይ ተሪፍዋ? ኣሳዒ በይነ ሰፋ ወልመርዋ እንድሕር ደኣ ጥራሕ ተሪፍዋ። ሕጂ ወላ እውን እንተ ኣተወ ናብቲ መስጊድ እዚ ቦታ እዚ፣ ላኪን እቲ ሕክሚ ናቱ በቲ ኣስል ናቱ ስለ ዝኸይድ፣ እቲ ኣስል ናቱ ድማ እንታይ እዩ? ነቢ ዓለይሂ ሰላቱ ወሰላም ነታ ሐይድ ዘለዋ ወይ ነታ ንፋስ ዘለዋ እንታይ ንኽትገብር ኣፍቂዶሙላ? ያዕኒ ሳዒ በይነ ሰፋ ወልመርዋ ንኽትገብር ስለ ዘፍቀዱላ፣ እዛ ሰብ እዚኣ ክትትግብሮ ነዚ ጉዳይ እዚ ትኽእል እያ ማለት እዩ። ንሱ ድማ እንታይ እዩ? ሳዒ በይነ ሰፋ ወልመርዋ ክትትግብር ይፍቀዳ እዩ ማለት እዩ። እንተ ብድሕሪኡ ግን ውሽጢ መስጊድ ኣትያ ኮፍ ክትብል፣ ኣብ መስጊድ ኮፍ ክትብል ንሓንቲ ሓኢድ ወይ ድማ ንፋስ ዘለዋ ወይ እውን ጀናባ ዘለዎ ወዲ ተባዕታይ ይኹን ጓል ኣንስተይቲ ኣብ መስጊድ ኮፍ ክብሉ ይኽልከሉ ማለት እዮም። ጠይብ፣ ካልእ እንታይ ኣለና? እንተ ደኣ ያዕኒ እዞም ሰባት እዚኣቶም ንምሕላፍ ጥራሕ ኮይኖም ዝደልይዎ ዘለዉ እዚ ቦታ እዚ፣ ከመይ ማለት እዩ ምሕላፍ? ያዕኒ ጀናባ ኣለዎም። ሕጂ እዛ መስጊድ እዚኣ ድማ ክልተ ባብ ኣለዋ። ሕጂ ካብ ኣነ ነዚ መስጊድ ኩሉ ዝኸሎ እሞ ኮሊሎ ንዕኡ እቲ ዝደልዮ ዘሎ ቦታ ናብ ከምዚ ቦታ ክኸይድ ደልዩ፣ እሞ እታ መስጊድ ድማ ኣብ ማእከል እንድሕር ኣላ ኮይና፣ እቲ ኣነዳድቓ ናቱ ኣብቲ ከባቢ ማለት እዩ። እንታይ ካብ ዝገብር፣ ካብ ዝኾልል ንምሕላፍ ጥራሕ እየ ዝኣትው ዘለኹ እንድሕር ደኣ ኢሉ፣ ከምቲ ረቡና ስብሓንሁ ወተዓላ ዝበሎ፣ ኢላ ዓቢሪ ሰቢል ኢሉ። እንታይ ኢሉ ረቡና ስብሓንሁ ወተዓላ? ያ ኣዩሃ ለዚነ ኣመኑ ላ ተቅረቡ ሰላተ ወኣንቱም ሱካራ ሓታ ተዕለሙ ማ ተቁሉን ወላ ጁኑበን ኢላ ዓቢሪ ሰቢልን ሓታ ተግተሲሉ ኢሉ ረቡና ስብሓንሁ ወተዓላ። እንታይ ማለት እዩ ኢሉ ረቡና ስብሓንሁ ወተዓላ? ኣንቱም ዝኣመንኩም ያዕኒ ሰባት ኢሉ፣ ያዕኒ ሰኺርኩም እንከለኹም ወይ ኣብ ስኽራን እንከለኹም እንታይ ከይትገብሩ? ናብ ሰላት ጠቕላላ ከይትኣትዉ ኢሉ ረቡና ስብሓንሁ ወተዓላ። ጠብዓን እዚ ስኽራን እዚ እንታይ እዩ? ሙሓረም እዩ። ሓደ ሰብ ኸምር ክሰቲ ጠብዓን ሙሓረም እዩ። ኢዘን ሰብ ሰኺሩ እንከሎ ናብ ሰላት ክኣቱ ኮልኮል ገይሩሉ ረቡና ስብሓንሁ ወተዓላ። ከዛሊካ ምስኡ ተሓሒዙ እንታይ ኢሉ ድማኒ? ናብ መስጊድ ድማኒ፣ ኣብ መስጊድ ድማ ኮፍ ከይትብሉ ብጀካ እንታይ ኢሉ? ብጀካ ሓለፍቲ መንገዲ እንድሕር ደኣ ኮንኩም ኢሉ ማለት እዩ። ኢዘን ክትሓልፍ መንገዲ በዚ ሓደ ባብ እዚ ኣቲኻ በዚ ባብ እዚ ንኽትወፅእ ብመስጊድ ይፍቀደካ እዩ ማለት እዩ። በዚ ኣቲኻ በዚ ክትወፅእ ይፍቀደካ እዩ ማለት እዩ። ኢዘን እዚ ዝጠቐስናዮ ኩሉ እዚ እንታይ እዩ ማለት እዩ ኣሕዋተይ? እዚ ዝጠቐስናዮ ኩሉ እዚ ያዕኒ ሓደ ሰብ እንድሕር ደኣ ሓደስ ኣለዎ ኮይኑ፣ እንድሕር ደኣ እዚ ሓደስ እዚ እንከለዎ ድማኒ፣ ያዕኒ እዚ ነገራት እዚ ዝኽልከለሉ ነገራት እዩ ማለት እዩ። ጠብዓን ከም ሙራጅዓ ክኾንና መታን ኣጸቢቑ ክርከዝ እቲ ጉዳይ እቲ ክንጠቕሰን፣ እታ ቀዳመይቲ እንታይ ጠቒስና ማለት እዩ? እታ ቀዳመይቲ ዝጠቐስናያ ኢልና ምስል መስሓፍ፣ መስሓፍ ክሕዝ ብኢዱ ክልኩል እዩ፣ ክሰግድ ክልኩል እዩ፣ ከዛሊካ ጠዋፍ ክገብር ክልኩል እዩ። ከምኡ እውን እንታይ ክገብር? ኣብ መስጊድ ድማኒ ኮፍ ክብል ከኣ ክልኩል እዩ። እንታይ ዘለዎ? ጀናባ ዘለዎ ወዲ ተባዕታይ ይኹን ጓል ኣንስተይቲ፣ ከምኡ እውን ጓል ኣንስተይቲ እንድሕር ደኣ ሐይድ ኣለዋ ኮይኑ፣ እንድሕር ደኣ ጽግያት ኣለዋ ኮይኑ፣ ወይ ዝሓረሰት እንድሕር ደኣ ኮይና፣ እዚኣቶም እዚ ዝጠቐስናዮ ነገራት እዚ ንዓኣቶም ክልኩል ይኸውን ማለት እዩ። ነስኣል ኣላህ ስብሓንሁ ወተዓላ ካብቶም ረቢ ስብሓንሁ ወተዓላ ድፈቀሆም ኣብዚ ዲን እዚ፣ ፈላጣት ኣብዚ ዲን እዚ ዝገበሮም፣ ንኣላህ ስብሓንሁ ወተዓላ ዒባዳ ክገብሩሉ እንከለዉ ብፍልጠት ዒባዳ ዝገብሩሉ ሰባት ክገብረና ንትምነይ ንረቢ ስብሓንሁ ወተዓላ ንልምኖ። ኣሕዋተይ፣ ዕልሚ ሓንቲ ብሓንቲ እዩ ዝእከብ። ከምቲ ዝብልዎ፣ ያዕኒ ዑድ ምስ ዑድ ምስ ተኣከበ እንታይ ይኸውን ማለት እዩ? እዚ እንታይ ክትገብር ትኽእል? ብኡ ጌርካ ዝኾነ ነገር ከተብስል ትኽእል ማለት እዩ። ወዕልሚ ድማ ልክዕ ከምኡ እዩ። ሎማዓንቲ ሓንቲ መስኣላ ፈሊጥካ፣ ጽባሕ እንድሕር ደኣ ደጊምካላ፣ ድሕሪ ጽባሕ እንድሕር ደኣ ደጊምካላ፣ ኮታስ ከምቲ ዝብልዎ ዑለማ እንታይ ይብሉ? መዓልቲ ክትሓልፈካ የብላን፣ እንታይ ደይብሉ ማለት እዩ? ብዘይ ዕልሚ። ከይተዓለምካሲ መዓልቲ ከይተሕልፍ፣ ወላ ሓንቲ መስኣላ ትኹን ክትፈልጥ ክትጽዕር ኣለካ ማለት እዩ። እዛ መስኣላ እዚኣ ሎሚ፣ ጽባሕ፣ ድሕሪ ጽባሕ፣ ከምኡ እንዳበለ ወርሒ፣ ዓመት፣ ድሕሪኡ እንታይ ክትረክብ ኢኻ ንነብስኻ? ፈጅኣ፣ ያዕኒ፣ ብዙሕ ሓሲላ ዕልምያ ዘለካ ኾንካ ክትረኽባ ኢኻ ንዛ ነብስኻ። ያዕኒ፣ ብዙሕ ዕልሚ ከም ዘለካ ኾንካ ክትረኽባ ኢኻ። እዚ ድማ እንታይ ይጠቕመካ ማለት እዩ? ንዓኻ ብጽፉፍ ነቲ ዒባዳ ረቢ ስብሓነሁ ወተዓላ ዋጅብ ዝገበረልካ ዒባዳ ንኽትገብር፣ ካብኡ ሓሊፉ ድማ ንደቂ ሰባት ንኸተፍልጥ ድማ እቲ ዝኣዘዘካ ረቢ ንኽትገብር ከኣ ይሕግዘካ እዚ ኩሉ ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل. ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ዝመጽእ ብሰላም ከራኽበና ረብና ስብሓነሁ ወተዓላ እንዳለመና፣ وصلى الله وسلم على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና።